ፕሬዚደንት ሃገር ኤርትራ ኣቶ ኢሳያስ ኣፈወርቂ ኣብዚ ቀረባ መዓልታት ምስ ሃገራዊ ማዕከን ዜና ኤርትራን ከምኡ ድማ ሬድዮን ቃለ መሕተት ከካይድ እዩ። እዚ ዝካየድ ቃለ መጠይቕ ድማ ኣብ ህልው ኩነታት ፖለቲካ ናይ ቀርኒ ኣፍሪቃ ከምኡ ድማ ኣብ ህልው ኩነታት ናይ ዓለማውን ዞባውን ምዕባለታት ዘተኮረ ክኸውን ከሎ፣ ተወሳኺ ድማ ኣብ ዘቤታዊ ጉዳያት ናይ ኤርትራ ዘተኮረ ክኸውን ከም ዝኽእል ይንገር ኣሎ። እዚ ዝካየድ ፕሮግራም ብዛዕባ ዘቤታዊ ጉዳያት ናብ ኤርትራ ዘተኮረ ተዝኸውን ኣዝዩ ብሉጽ ነይሩ። ብቐጥታ ንህወሓት ምቅላስ ክጅምር እየ። ኣጌንስት TPLF ቃልሰይ ክጅምር እየ። ቅሉዕ ዝኾነ ቃልሲ ማለት እዩ። ኣጌንስት ህወሓት ቃልሰይ ቅሉዕ ዝኾነ ቃልሲ ማለት እዩ። ህወሓት ክሳብ ሕዚ ዝመጾም ጌጋታት ብልተወደበ፣ ብልሰልጠነ፣ ብመረዳእታ ክቃለሶ እየ። ኣንጻር ህወሓት ዝተሰለፉ ኩሎም ሰላማውያን ሓይልታት፣ ናይ ፖለቲካ ውዳበታት፣ ውልቀ ሰባት፣ ልሂቃን ናብ ሓደ ውዳበ መጺኦም ህዝቦም ዘድሕንሉ፣ ዘሰጋግርሉ ናይ ቃልሲ ፕላትፎርም እውን ክጅምር እየ ብዕሊ ማለት እዩ። እዚኣ ከዓ ትጅምር ኣብ ትግራይ፣ ኣብ ዓባይ ዓደይ ኮይነ ክጅምራ እየ ማለት እዩ። ስለዚ ኣብ ዝተፈላለዩ ሚድያታት መድረኻትን ብድጋፍ ይኹን ንህወሓት ብምድጋፍ ይኹን ንህወሓት ብምቅዋም ብውልቆም ዝቃለሱ ኣካላት ኣለዉ። ሶ ብክልቲኡ መዳይ ዘሎ ምንቅስቃስ ናይቶም ውልቀ ሰባት ናይ ውልቆም ኣካይዳ ምዃኑ ግልፂ ክንገብር ንፈቱ ማለት እዩ። ማለት ተው ዝለዓሉ ሓሳባት ስለ ዘለዉ፣ እቲ ብዕላዊ መንገዲ ንህቦ ዘለና መግለፂታት እዩ። ዕላዊ መንገዲ ንህቦ መግለፂታት ማለት ሰሙናዊ ናይ ውድብ መግለፂታት ኣለዉ። ኣብ መድረኽ ይኹን ኣብ ሚድያታት ድማ ያው ዕላዊ ውድብ ዝወክሎም ኣመራርሓ በብግዚኡ ናብ መድረኽ እናመፁ መብርህታት ይህቡ ኣለዉ። እቲ ብጎኒ ዝቃለስ ዘሎ ንዓና ብምድጋፍ ይኹን ንዓና ብምቅላስ ግን ብውልቁ ብናይ ባዕሉ መንገዲ ዝቃለስ ዘሎ ምዃኑ ህዝቢ ትግራይ ክፈልጠልና ንደሊ። ኣብ ሰፊሕ ዕፅዋን ክባን ኢና ዘለና። ፌደራል መንግስቲ ፓርላማ ዝፀደቐ ሕጋዊ በጀት እውን ጠጠው ኣቢልዎ እዩ ዘሎ። መሰረታዊ ሸቐጣት ናብ ትግራይ ከይኣትው እውን ዓፅዮ ኣሎ። እተን ኢኮኖሚክ ሴክተራት ናይ ትግራይ፣ ናይ ኢኮኖሚ ትካላት ዝበሃላ እውን ክዳኸማ፣ ክዕፀዋ ይግበር ኣሎ። ናይ ትእምት ኣብዚ ቀረባ ግዜ ዝረኣኹምዎ ሓደ ምልክት እዩ ማለት እዩ ዝኸውን ዘሎ። እዚ ኮነ ተባሂሉ ትግራይ ንምድኻምን ንድሕሪት ንምምላስን ብኢኮኖሚ ሃሲኻ፣ እቲ ብኩናት ዘይከኣልዎ ፅንተት፣ ዘይመልእዎ ፅንተት፣ ሕዚ ብሰላሕታዊ ፅንተት ኣቢልካ ህዝቢ ትግራይ ንምጥፋእ ተዓሊሙ ዝስራሕ ዘሎ እዩ። ስለዚ ሕዚ ከም ተጋሩ ኣብ ውሽጥና ዘሎ ዓቕሚ ኣቢልና ፀገማትና ክንፈትሕ ክንረባረብ ኣለና ማለት እዩ። ኣጋእዝያን ክበሃል ከሎ ቅድሚ ኩናት ብፍላይ ከዓ ብትግራይ ገፅ ምስ ኤርትራ ዝነበረ ርክብ ናብ ንቡር ክምለስ፣ እቲ ማለት ናይ ቅድም ዝነበረ እቲ ኣይ ኩናት ኣይ ሰላም ንክቕፅል ዘይኮነስ ንሱ ተሰይሩ፣ ቅድሚ ኩናት ኢትዮ ኤርትራ ዝነበረ፣ ኣብ መንጎ ኤርትራን ትግራይን ወይ ከዓ ኣብ መንጎ ኢትዮጵያን ኤርትራን ዝነበረ ርክብ ንክቕፅል፣ እቲ ትግራዋይ ኣብ ኤርትራ ከይዱ ከም ድሌቱ ክሰርሕ፣ እቲ ኤርትራዊ እውን ናብ ትግራይ ኢሉ እውን ናብ ኢትዮጵያ ከም ድሌቱ መፂኡ ተንቀሳቒሱ ክሰርሐሉ፣ እቲ ጥምረት እቲ ሕብረት ንክምለስ ብዙሕ ሰብ ባህጊ ነይርዎ። ህዝቢ ትግርኛ ወይ ኣብ ትግራይ ይኹን ኣብ ኤርትራ ዘሎ ትግርኛ ይኹን ከምኡ ዝፍለጥ፣ ከምኡ ጽልዋ ዝፈጠረ፣ ከምኡ ተስፋ ዝሃበ ምንቅስቃስ ዘሎ ይመስለኒ። ብኡ ኣብቲ መንፈስ ንሱ ኮይኑ ዝተጣየሸ ምንቅስቃስ ስለ ዝኾነ ጽቡቕ ስምዒት ኣጋእዝያን ክብል ከሎስ ዳርጋ መብዛሕትኡ ህዝቢ ትግራይ ክትብል ትኽእል ኢኻ ይድግፎ። እቲ ዝሰምዓካ ሰብ ብዙሕ ተቃውሞ ኣየቕርበልካን ነይሩ። ድሕሪ ጽንተታዊ ኩናት ትግራይ ግን ኣብ ኤርትራ ኣብ ልዕሊ ትግራይ ዘብጽሓቶ ገበን ጆኖሳይድ ስዒቡ ግን ብዙሕ ሰብ ቂምታ ኣለዎ። ናይ ኤርትራ ጉዳይ ብኸመይ እዩ ክውዳእ? ተገደደ ምስ ኢትዮጵያ ጽንተታዊ ኩናት ኣብ ልዕሌና ኣዊጃ። እቲ ገበን ንሱ ዋላ ይፈጸም ግን ግዝያዊ ዝኾነ ውዕል ኣሎ። ንሱ ንክትግበር ክንሰርሕ ኣለና ዝብል። ምስ ኤርትራ ግን ከምኡ ትገብረሉ ዕድል የለን። ምስ ኢትዮጵያ ዘሎ ጉዳይ እውን ስለ ዘይተወድኦ ማለት እዩ። ስለዚ ኤርትራ ክበሃል ከሎ ብዙሕ ሰብ ይስንብድ። እቲ ጆኖሳይድ የዘኻኽሮ። ብዙሓት ኣዴታት ብሰራዊት ህግደፍ ኣብ ትግራይ መፂኦም ዝገበርዎ ገበን፣ ማለት ስፍሪ ቁፅሪ የብሉን። ምድፋር ጥራሕ ኣይኮነን፣ ምቕታል ጥራሕ ኣይኮነን። በቃ ማለት ከም ሰብሲ ክሰምዖም ዋላ ኣይኮነን ክትግበሩስ ክሰምዖም ዝስግንኑ ብዙሓት ኣፀየፍቲ ተግባራት ፈፂሞም እዮም። ምስዚ ተተሓሒዙ ሕጅስ ኣግኣዝያንስ ኣብ መንጎ ትግራይን ኣብ መንጎ ኤርትራ እንታይ ክንፈጥር ኢና ኢልኩም ኢኹም በቲ ናይ መጀመርያ ሒዝኩሞ ዝነበሩ ሒዝኩሞ ካብ መዓዝ ሒዝካ ኢኻ ኣባል ኮይንካ? መን ካብ 2011። ኦኬ፣ ካብ ቅድሚ ኩናት ማለት እዩ። ኣዎ። ስለዚስ ዝኾነ ዘምጻኻዮ ለውጢ የለን ኣብ ሓንጎልካ ዝረኣየካ ነገር ወይ ከዓ እዞም ቻለንጃት እዚኦም ክመፁኻ ከለዉ ከመይ ኢኻ ባላንስ ትገብሮ? እንዲያም እቲ ስትራቴጂካዊ መዋፅኦስ ክንደየናይ ሓቂ ምዃኑን፣ ኣብ ክውንነት፣ ኣብ ሓቂ ዝተደረኸ ምዃኑን እናፈለጥኩ እየ መፂአ ኣነ ከም ኣማኑኤል ማለት እዩ። ኣግኣዝያንሲ፣ ሃገረ ኤርትራስ ወግዓዊት ሃገረ ትግርኛ ናይ ተጋሩ ክትኮን ኣለዋ ኢሉ እዩ ብንፁር ዕላማ ሒዙ መፂኡ። እዚ ከዓ ፍትሓዊ እዩ፣ ንፁር ዝኾነ ዕላማ እዩ። ብስሩ እውን ሞራላዊ ዝኾነ መፍትሒ እዩ። ኣብ ትግራይ ዘሎ ትግርኛስ ብግልፂ ዝነግር እዩ። ዓዲ ዮሃንስ እየ፣ ዓዲ ኣሉላ እየ፣ ካብ ጥንቲ ከዓ ዓዲ ካሌብ እያ፣ ዓዲ፣ ኣብ ማእኸላይ ታሪክ እውን ተመፂናስ ስዋጋድስ ኢልና ነልዕል። ብዙሕ ምልክት ታሪክና ነልዕል፣ መራሕትና ፍናን ይስምዐና ገለ ማለት እዩ። ስለዚስ ብጭቡጥ ሲ እታ ዓድስ ናይ ተጋሩ ናይ ትግርኛ ዓዲ ክንገብር ኣለና። ኣብኡ ከዓ እሱ መጨረሻ እውን ኣይኮነን። እቲ ቁጠባ ኣብቲ ገምገም ቀይሕ ባሕሪ ፈጢርና እቲ ዘሎ መፃውዎ ወይ ከዓ እቲ ስትራክቸራል ዝኾነ ፀገም ኣብ ትግራይ ሲ ኣብኡ ከይድና ክንፈትሖ ኢና። ሆፕ ዘይኮነስ ጭቡጥ ዝኾነ መፍትሒ ክነምፅእ ኢና ኢሉ ስለ ዘምፀስ እዚ ከም ክስታይ ዝበለ ኣይኮነን። ከም ብታሪክ እውን ዝነበረ እዩ። ሕዚ እውን ናይ ምዃን ተኽእሎ ዘለዎ እዩ። ንመፃ ከዓ ልዑል ዝኾነ ናይ ምዃን ዓቕሚ ዘለዎ መፍትሒ እዩ ሒዙ መፂኡ ማለት እዩ። ኣብ ትግራይ ግልፂ ዝኾነ ናይ ሓሳብ መርገፂ ነይርና ማለት እዩ። ትግራይ ፀገማ ትፈትሖስ ኣብ ኣዲስ ኣበባ ኣይኮነን፣ ኣብ መቐለ ኣይኮነን። ትግራይ መፍትሒኣ ትፈትሖስ ኣብ ኣስመራ እዩ ዝብል ፅኑዕ ዝኾነ መርገፂ ነይሩ። እዚ ከዓ መስዋእትነት ኣየድልዮ፣ ሞት ኣየድልዮ፣ ሰላማዊ ወግዓዊ ብዝኾነ ኣገባብ ክፍታሕ ዝኽእል ተኽእሎ ኣለዎ ኢሉ ነፂሩ እዩ መፂኡ። ፍርሓት ፍርሓት እዩ ዝብሎ፣ ይፈርሕ። ድሕረ እዚ ኣነ በቃ ንሎማዓንቲ ምሓረኒ እምበር ደጊም ጀኖሳይድ ኢለ ኣይዛረብን ይብል። ስለዚ ኣብይ ኣሕመድ ሰንበርኪኹ ከምዚኣ ዝበልካስ ንምንታይ ኢኻ እናበለስ ይውዖ እውን ይህሉ እዩ። ኣነ ርግፀኛ እየ። ኣንበርኪኹ እውን ኣብይ ኣሕመድ ይገርፎ ይኸውን እዩ ብሸበጥ። ይውዖ ግዛዕ ይኾን ይቀማልቆ ይኸውን። ሰጊኡ ፈሪሑ እዩ ዘሎ። ኣብ ኢድ ኣሕመድ እዩ ዘሎ። ኣብይ ኣሕመድ እዩ ዘሎ። ስለዚ ብዙሕ እቲ ዘይሓዝናሉ ፅቡቕ እዩ ዝብል እምነት ኣለኒ። ፅቡቕ፣ ናብ ኩናት ትግራይ ንምፃእ። ምናልባት ካብቶም ነበር ፕረዚደንት ግዜያዊ ምምሕዳር ትግራይ፣ ሕዚ ኣማኻሪ ጉዳያት ቀርኒ ኣፍሪቃ ኣቶ ጌታቸው ረዳ ዘልዕልዎም ሓሳባት ናብታ ናይ ጥቅምቲ 24 ዝነበረት ምሸት ይምለሱ እሞ፣ እቲ ጥቕዓት ክፍፀም ከሎ እቲ ናይ ሰሜን እዝ ኦፕሬሽን ሓደ ሰብ ኳሊቲ ኣለዎ ዶ? እንታይ እዩ ኣገልጊሉ? ፃድቃን እንታይ ነይሩ? ትማሊ እንታይ ነይሩ ኢልካ ንዓይ ክተርድእኒ ብዙሕ ምፅዓር ፅቡቅ ኣይኮነን። ንስኻ እውን ንህዝቢ ትግራይ ጀነራል ፃድቃን ፀላኢ ህዝቢ ትግራይ ኢልካ ክተረድኦ ምሙካር ፅናሕ ነግረካ። ንዕቐት ስለ ዝኾነ። ፅናሕ። ጀነራል ፃድቃን ኣብቲ ፅቡቅ ዝሰርሖ ኣለዉ። መን እዩ ገምጋሚ እኮ እዩ። ክምስገን ኣለዎ ክነግረካ። መን እዩ ገምጋሚ? ሓባ ኩደ። ትሕቲ ማለት ኣብዚ ዘለዋ እኮ ትሕቲ ፃድቃን እየን። ብታሪክ ይኹን ብኩሉ ማለት እዩ። ትሕቲ ራብዓይ ክፍልን ግዛዕን ኮነሬል ግዛዕ ተኣከባ ኣብ ካራምቡላ ዝውዕሉ ዝነበሩ ንፃድቃን ባንዳ ኣይኽእሉን ኢለካ። ብሱር ባኻ ሓተካ። ክግምግሙ ይኽእሉ። ክብሪ ማዕረ ክኾን ኣለዎ ህዝቢ ትግራይ ባይዘወ። ክነግረካ እባ። ኣነ ናይ ፃድቃን ጠበቓ ኣይኮንኩን። ኮድ ኦፍ ኮንዳክት ዝበሃል ናይ ጋዜጠኛ ሞያ ኣሎ። ንስኻ ኣጀንዳ ኢኻ ተልዕል እምበር፣ ሕዚ ከም ሓደ ተኸራኻራይ ወኪል ናይ ሰብ ኮይንካ ፃድቃን ኣጀንዳ ኣይኮነን። ጽናሕ ኣይኮነን። ብዛዕባ ፃድቃን ኣይኮናን። ፃድቃን ዝሰርሖም